Tensions are rising in Ethiopia's Tigray region. A recent move by the Tigray rebels has stoked fears of a fresh war in the region, putting a fragile truce deal in trouble. Now, the Tigray People's Liberation Front, or the TPLF, has announced that it officially is taking back control of the Tigray region. And by doing so, the banned party has effectively declared the Pretoria Peace Agreement null and void. This is the very deal that ended a brutal 2-year civil war between the federal government and the Tigray rebels in 2022. كم تريو زلهم إثيوبيا حجوا نبدأ ما يكون ملص الله زبل زينا بتزسف كافريج ركب زليو كاب حكر مازر حقا يكونن ولا conflict threats دبلدي ولا قال كم زبل حدا page ون سفح زخونات انتنا بزعباتي كم قاتم زغل كوينات أبتقراي مهنياتو هو حت وسين وزلو سقوم تناب كوينات كوز داخلين تبل تقنا عقمن تلو خينو مهنياتو مزين السود تبل تقنا ناب كوينات نكاتو مخنياتي دل كم زنبرن كويناتنا إيران دما بزفترون هنا دادس أقام نتنا كوينات بلاناتو تطو كم زبلو كقلتوك أنيام اللو سلازي كويناتنا إثيوبيا زي ترفيو أبز بحالة درجة بتعزلو انت زي تغير كوينات دما بلتقنان أبي أحمدون كوينات سلازي دليو سلازي كونس زي كونسي كوينات تقبر عقم سلازي بلوم ترايس ترفيز بحال زلو أبدي أرس زيادة ما كل سب تردادي له دون أبي أحمد كوينات زي غير أبز غصن زلو قوان كوينات سلازي دل دي كونه عقمنا كوينات سلازي بليو ويون كالوت حيلتات واحد يكون إيرترا يكون كفانو هيلو ربحاناتهم نقدميت كمتو نعود ما وتهدراو كالصبناتو يكون كال عقمتات ناتو كم زداخم سلز قبر ويو برقص أبي أحمد أبزحات نقرات ملحسو عاكيبر للنكنه زغا تاكتيكالي نجزيو كشكعي زفتن زلو زخلو هو حاز قبر سقمتي كساب حجي ملسا هبلونا له بمنجيري دمل زلو بقيتاچو ردا بخالوت نقرات بخالوت بانداتات ناتو باعتاتهم جيري دمل زلو قدتا هو حاتون انتخونه ملسك بلو هيكالن الله الزون هذا كابت كالكوليشن عكمز كنتات كله حقراو تلفزيون ناتو نتنا هو حد قداي قديفو زياده زدف قالو زلو اجندا بتدغاغامي بفلاي مزحجنا يكون طبعا شقرقتي موزلو حتونا يفتق بحريو ባህር በር ባለቤት አለመሆኗ የሚያስከትለው ተጽዕኖ ከፖለቲካዊ ትንታኔዎች ባለፈ በእያንዳንዱ ዜጋ የዕለት ተዕለት ኑሮና በጤናው ዘርፍ ላይ ቀጥተኛ ጫና እያሳደረ ይገኛል። ከሸቀጦች እስከ ህይወት አድን መድኃኒቶች የባህር በር ጉዳይ ለዜጎች ህልውና ያለው ሚና የማይተካ ነው። ኢትዮጵያ የውጭ ንግዷን ለማከናወን በጎረቤት ሀገራት ወደቦች ላይ ያላት ጥገኝነት ለዓመታት የቀጠለ ቢሆንም የዚህ ጥገኝነት ዋጋ ግን በየጊዜው እየናረ መጥቷል። በየዓመቱ ለወደብ ኪራይና ለአገልግሎት የሚከፈለው በቢሊዮን የሚቆጠር ዶላር የኢትዮጵያን የውጭ ምንዛሪ انتايم زبل زلو بحتر زبله حتونا يفدق بحرنا إثيوبيا نزي حجي قتيموم زلو شقرنا يكتبا كأن من جناتو نسو مخانو يمزو نقر زلو قال بقالو كم تريو زلوهم أفدق بحر تزي بالكا نايلو جيسيكس واقانات كا أزيو بزحيو بزح جنزبي خات خفللو لك عرايوم تزبز دليو زلو زيتي شكور كالز بيزاتات أفدق بحر تزي بالكا مليسي زخبر سلمتاي لوجستيك سلا زخبر سلازي أبي إثيوبيا قتيمكم زلو تساقمنا شكور يخون ناي زيتي يخون ناي كالي أفتق بحر سلا زي بالكم يو يمزبلو زلو بسنكت منقسز تغطل بوليسي كم زي كونن أمين الرئيس نزلو وسبت زرباناتهم بعلن يزملس أقزي هيادق وكو أفتق بحري نبرنا شكورنا دادن زيتن كم زي كبيري نبرن بجبتينا شعون نتقام نيرناكو حدش نقر كويل سلمنتاي أبلو مبتسحو واغانا زيتي واغانا شكور واغانا إخلي واغانا يتقاف حراي تتقاف كاب أفتق بحر سلازي اللي أباجوكو ماي مهرام سلازو قوارصو تحرشات تطو سلازي بلدي كم خوين زلو السميني questions سلازي بلتسقنا اتون كم مواتسونا يتسقمو انتاي كقبري دفتن زلو ناي أفتق بحر تسقمو خان كل زي ناي كتباوي كالولاو أتيوو زلو تعدي أفتق بحر سلازي بلوم زقات مم كم زخونة إيو justification ويون مواتسو نتزبي نزيايم كشط ولزف التنزلو برقت أبي أحمد قد مستوى جزء ناي أفتق بحر تسقم كم زلوي زارا بينما تسقم كم زلوي جالس يرجم كطباناتو تأمرات هاوز وخونه قعزو يجبر كم زلو كم مجلس عدي يوعلى نبرنا بالند. يالن دهونه ونسول لمن ناقر يتوب حزب عينو እንዲገለጥ ልቦናው እንዲከፈት ያገኘውን መልካም እድል
ያገኘውን የተከፈተ ብርሃን በማስተዋል እንዲጠቀምበት ከከፍተኛ ማሳሰቢያም ጭምር ነው። አሁን ማነሳውን ሐሳብ ማነሳው ኢትዮጵያ ውስጥ እድገት ሳይሆን ሚራክል ነው ያለው። እዛ ቪዲዮ እዚያ በዓላቶም እዮም ሼር ዝገብርዋ ዘለዉ እንታይ ዝብል አብይ አሕመድ ኢትዮጵያውያን ዓይኖም ከፍትለዎም ተዓሚቶም ዝኸድዎ ዘለዉ ከፊቶም ኣብ ቅድሚኦም ዘሎ ኩንነት ክርእይዎ ኣለዎም። ኣብ ኢትዮጵያ ዕቤት ኣይኮነን ዘሎ ተኣምራት እዩ ዘሎ። ተኣምራት ኢትዮጵያ ብተኣምራት እያ ትቁንጨፍ ዘላ ይብላ ኣሎ። ሰብ ከዓ ዓይኑ ገፁ ምናልባት ዓይኑ የተበላሸ ይኽእሉ ኢሉ ብዙሑል ማይ ገፁ ምስ ተሓፀበ ድማ ገዛ ክራይ ከመይ ኮይኑሎ ይረሎ እኽሊ ከመይ ኮይኑሎ ዋጋታቱ ሽኮር ሽጉርቲ ከመይ ኮይኑ ከም ዘሎ ይረሎ what exactly is the miracle ይብል እቲ ህዝቢ 99 ወይ 90% ናይቲ ህዝቢ እዚ ዝብሎ ዘሎ ሚራክል ዝምልከቶ ጉዳይ ኣይኮነ። ስለምንታይ ከም ብለኩም ኣሎ ንኣቢ ስለ ዝፀልእ ወይ ገለ ኣይኮንኩን። ሓደ ዜጋ ንኣብነት ስዊዘርላንድ ይቕመጥ ኣለኹ። ስዊዘርላንድ ኣዝያ ሃብታም ሃገር እያ እንድሕር ኢልካኒ ኣነ ገዛ እንተዘይብለይ ወይ ገዛ ኽራይ ናተይ ልዕሊ ዓቕመይ ኮይኑ ዘጨንቐኒ እንተሎ ዝበልዖ መግቢ ካብ ንግሆን እንታይ ክበልዕ እንታይ ክሰትየ ኢለ ዝጭነቕ እንተሃልየ ደቀይ ከምህር ዘይክል ተኾይነ ንዝሓመሙ ደቀይ ሕክምና ከብፅሕ ዘይክል ተኾይነ ናይ ስዊስ ምዕባለ ንዓይንታየ እዩ ኣይንታየይን እዩ I don't care እንታይ ምዕባለ ኣለዋ ክብል እየ and this is what happening in ኣሜሪካ ሎሚ ኣሜሪካ GDP ናታ ክንድዚ እዩ 28 ትሪልዮን ቁጠባ እዩ ዘለዋ ዲፈንስ ባጀት ናታ ከምዚ ገለ ገለ ይብልዎም ንሓደ ሆምለስ ዘሎ ሰብ that's nothing I don't care تتكبر لها حي لخا نملو بحر تقصاصر ولا نسماينا مارسكين انا غزا خراي زي كفل تخينه حميمه حكمنا زي ركب تخينه دقاي كمهر دقاي كمجب دقاي بتعناك زي كل بحر خينه ترقم يبلو انت معباله انت واحد انا بيزك مسرتاو طلبات ناتي كمالا خلالو سلازي ابي احمد نتزبي عينخا كفد يكونس نسي عينك خف زلو سلامتاي تتغبرو زلخا انفستمنت نتزبي منبابرو ابزغير كون خلالو كمزي نريا زلنا وايت إليفانت بروجكت سبحالو كم زيوم كنت قال بروجكتات نوحدات تزبط رايز يقلقلو نعبنت كل تسرقياتات أبدي سابات سرعي زلو نتوم هبتاماتن صبو مكينا زلو مني زقلقل ساتوم دسيلوهم كإنجوي قبرغلو هوتيلات كبر هوتيلات تسرعي لو جنزب كفل تغلطغين كهات آتو كل تي أوزلو نقرات خلاصوتات تسرعي زلو نجنزب زلو وي دخان دحرقين كا كتا قدم تنبراز نبركا حق أي حكاردو تسيتكا تكتقلف تقدد زلخا مغنياتو نتي وتكت كل يتخلنيها سلازي كيت قطرات كخيت كتجمادد تجمالق يخبلكا اب تقدر نزلو دما قال ነገር ክትገብረሉ ዕድል ክትፈጥረሉ ክትክላለካ እሱ ደሓን አብይ አሕመድ እጂ አይ ማሐዝናሉን እቲ ህዝቢ ኢትዮጵያ ግን ተዳፍሮ ዘርፋ ዘሎ እንታይ እዩ አንተ ሓወይ ንዓባ በስማንበል ንሕና ክንነብር ኣይከኣልናን ኣለና ኣብ ክልል ኣምሓራ ሰብ ክቐተል ይውዕል ኣሎ ኣብ ኣምሓራ ሰብ ብጥሜትን ኣብ ብድሮናት ካን ይቐተል ኣሎ ኣብ ትግራይ ስቃይ ናቶም ሙዳቢዎም ኣሎ ኣብ ቤንሻንጉል ይቃተሉ ኣሎ ኣብ ኦሮሚያ ኩሉ ግዜ ካብ ሞታ ይዕረፍና ስለዚ እንታይ ከተዛረብ ዘላ what are you talking እዮም ዝብልዎ ዘሎ ኣበይ ዘሎ ምዕባለ ኢና ክንርተለና ዘለኻ anyway this is going to be another story ንብልጽግና ንሱ ካብቲ ናይ ኣጀንዳ ናይ ካልእ ወፂኦም ኣብዚ ናይ ባሕሪ ኣትዮም ብጉዳይ ናይ ባሕሪ ክዛረቦም ናብ ባሕሪ ገጾም ክኸዱ እቲ ኩንነት ግን ከምኡ ኣይከውንን እዩ ዘሎ ልዕሊ ኩሉ ድማ ጉዳይ ናይ ባሕሪ ኣካብ መፀ ለንቀነቲ ሚኒስትር ጉዳያት ወፃኢ ናቶም ኢትዮጵያ ማለት እዩ ሓደ ኣገዳሲ ዝርርብ ኣካይዱ ነይሩ ወይ እውን ዲቤት ዲና ክንብሎ ንኽእል ወላ ሓደ ፖሊሲ ዲስካሽን ኣካይዱ ነይሩ ሓደ ፃዕዳ ዓዲሞም ነይሮም መን ዝበሃል እዚ ካሜሮን ሃድሰን ዝበሃል ንሱ እንታይ ዝበለይ ነይሩ መስለኩም ኣብዚ እንተሪኢኹም እዚ ዎል ስትሪት ጆርናል ምስ ኤርትራ ዝምድና ክፈጥር እዩ ኤርትራ አሜሪካ ምስ ኤርትራ ዝምድና ክትፈጥር ትደልላ ዝብል ምናልባት ቶም ዘይሰማዕኩሞ on the sidelines of the UN General Assembly in New York, officials said. A State Department spokesperson said the Trump administration looks forward to strengthening U.S. ties with the people and government of Eritrea. The spokesperson didn't address specific questions related to an easing of U.S. sanctions on Eritrea, and the department didn't make Boulos available for an interview. The Egyptian Foreign Ministry and Eritrean Embassy in Washington didn't respond to a request for comment. ካልኣይ ሕታም ካልእ መፅሄት ከም ዝገለፆ እውን እንትኾነ መሳት ፕሎስ ንመበል ካልኣይ ግዜ ምስ ፕሬዚደንት ኤርትራ ድዩ ዋላ ምስ ሓለፍቲ ናይ ኤርትራ ደጊሙ ክራኸብ ምዃኑን ናብ ሓደ ነቲ ጀሚሮሞ ዘለዎ ምይይጥ ከብስልዎ ምዃኖምን ዝገልፅ ሓበሬታ እውን ወፂኡ ኣሎ ናው እዚ ከም ኢሉ እናሃለዎ ከሎ ብዙሕ ግብረ መልሲ ዝወሃቦ ዘሎ እቲ ጉዳይ ሓደ ካብኡ ኣብቲ መጀመርያ ዝተፃሕፈ እዚ ካሜሮን ሃድሰን
ነዚ ነገር እዚ ኣብ መንጎ ኤርትራን ኣሜሪካን ርክብ ክካየድ ከም ዝኽእል ነዊሕ ክግምት ፀኒሐ ምክንያቱ ኩነታት ናይ ቀይ ባሕር ንሪኦ ስለ ዘለና Washington has jumped into the hornet's nest of Red Sea politics, holding secret meetings with Isaias in Cairo in a bid to increase its influence in the region by lifting sanctions on Eritrea. What will Eritrea do in return? How will Addis Ababa react? What does this mean for Trump's promises to restart geared talks? How will this US-Eritrea rapprochement affect the South Sudan's war? እንታይ ዝብል ዘሎ መዓት ሕቶታት ነቲ ጉዳይ ብኸመይ ክፀልዎ ዝብል ከበድቲ ሕቶታት ይዘልዕል ናይ ዩሮፒያን ዩኒዮን ስፔሻል እንቮይ ናብ ኤርትራ ምስ መፀ እንታይ ኢሉ ነይሩ ናይ ኣሜሪካ ፍሉይ ልኡኹን ናብ ኤርትራ ምውፁእ ክተርፎን እዩ ኣነ ግምትና ገለገለ ኢሉ ይፅሕፍ ነይራ ምፅልኩም ነይረ ኾኒ ንነዊሕ እዋን ብዛዕባ ምስ ኤርትራ ክግበር ዝኽእል ዝምድና ይዛረብ ፀኒሑ እዩ ዋላ እኳ ሕዱር ሕማም ንኣንፃር ኤርትራ እንተለዎ እዚ ሰብ ዛነ ስለ ዝከታተሎ ኣብ ጉዳይ ናይ ሱዳን ምስ ሰራዊት ሱዳን እዩ ምስ ሰራዊት ሱዳንን ምስ መንግስቲ ሱዳንን እዩ ኤርትራ ትገብሮ ዘላ ድማ ከይፈተወ ከመጉሳ ተገዲዱ ነይሩ ኣብዚ ሙሉእ ቀርኒ ኣፍሪካ ንህዝቢ ሱዳን ትሕግዝ ዘላ ንሃገር ሱዳን ትሕግዝ ዘላ ኤርትራ እዩ ክብል ከይፈተወ ክምስክር እየ ኣለኹ ስለዚ ኤርትራ ወላ እኳ ቀደም ይፀልኡ እዋን ተነበሩ ቀስ ብቐስ እቲ ኤርትራ ትገብሮ ዘላ እናረኣዩ ምስ ኤርትራ ወላ እውን ንተጋሩ ንኣብነት ንህወሓት ንተጋሩ ቀቲላያ ገለ ዝብልዋ ዝነበረ ኤርትራ ብፅምዶ ጌራ ምስ ተጋሩ ተዓሪቓ ኣላ ስለዚ ኤርትራ ክፀልእዎ ከማን ከቢድዎም ኣሎ ሕጂ እንታይ ይብል ኣሎ ኩሉ እዚ ጉዳይ እዚ ናበይ ክኸይድ እዩ ኤርትራ ኣሜሪካ ምስ ኤርትራ ተዘራሪባ እገዳ ከተልዕል ተጀሚራ ኣዲስ ኣበባ እንታይ ክገብሩ እዮም ብልፅግና እንታይ ክኸውን እዩ ጉዳይ ናይ ጌርድ ድማ ናይቲ ዲጋ ዶናልድ ትራምፕ ክሽምግሎ ክብል ከሎ ብኸመይ ክሽምግሎ ምክንያቱ ብመንገዲ ግብፂ ምስ ኤርትራ ይራኸብ እንተሎ ንግብፂ ብዝምጥን መንገዲ ድማ ነቲ ጉዳይ ናይ ጌርድ ክፈትሖ ክብል ከሎ ብልፅግና ብክልተ መንገዲ ክሰዓሪ ብክልተ መንገዲ ክቕተል እዩ ዝብለኩም ዘሎ ሓደ ብምንታይ ክቕተል ይብል ኣሎ ብቀይሕ ባሕሪ ዝብሎ ዘሎ ኣጀንዳ ናታ ባኻላ ክትሞት እያ ካልኣይ ድማ ጉዳይ ናይቲ ዲጋ ናቱ እውን እንተኾነ ዶናልድ ትራምፕ ናይ ግብፂ ፀቅዕ ዝኽእል እዩ በዚ ንሪኦ ዘለና ማለት እዩ so promise to restart the how will this ነቲ ጉዳይ ናይ ሱዳን ከብኸመይ ክሕግዞ ይኽእል ጉዳይ ናይ ሱዳን ዳ ባዕሉ ከማን እናተወደ ይኸይድ ኣሎ and what will UAE and Saudi make of the US effort to enter Red Sea politics debates ከምኡ ድማ ኢማራትን ስዑድያን ከብኸመይ ክርእይዎ እዮም ነዚ ናይ ጉዳይ ቀይሕ ባሕሪ ቀጥታ ኣሜሪካ ምስ ኤርትራ ክትሰርሕ ተጀሚራ ስለምንታይ ኢማራት ብመንገዲ ኢትዮጵያ ጌራ ናብ ኣብ ደገ ባሕር ናይ ኤርትራ ክትመፅያ ትደሊ ዘላ ስዑድያ ድማ ምስ ኤርትራ ኮይና ንዑ ከተውሕዝ ትደልላ ክልትየን ካብ ፀወታ ክወፃየ ማለት ድዩ ምክንያቱ ኣሜሪካ ቀጥታ ምስ ኤርትራ ክትዛረብ ትደልላ ክልትየን ድማ ናይ ኣሜሪካ ልኡኻት እየን ነይረን ስለዚ እዚ እንታይ ክኸውን ኢሉ ሕቶታት but what can I say about the US is doing is without the strategy but what I can say is that the US is doing it all without a strategy with a used truck salesman okay ነቲ መሳት ፕሎስ ዝበሃል ናይ መኪና ሸቃጢ ዝኾነ ይኹን ስትራቴጂን ተመክሮን ዘይብሉ እዩ እናበለ ዝገልፆ ዘሎ ኣብ ዝኾነ ካብኡ ቀፂሎም ካልኦት እንታይ ይብሉ ኣለዉ ካኽርየኩም ድሕሪኡ እቲ ሽትል ትሮምቮል ዝብልዎ ሓደ ኤርትራ ክትውረረሉ ዓሰብ ብሓይሊ ክትውሰድ ናይ ኤርትራ መንግስቲ ረጂም ቸንጅ ክካየደሉ ዓለም ሙሉ ንዑ እያ ትፅበ ዘላ ድብል ዝነበረ መንገዲ ክቕይር ከሎ ስምዕዋ እዚ ትብሎ ዘለኻ if realized likely to be a non-starter ምዃኑ ድማ ዘይተርፍ እዚ እንድሕር ተፈፂሙ ኤርትራ ምስ ኣሜሪካ ምስ ኤርትራ እንተተዓሪቓ እገዳ እንተልዒላቶ ኩሉ ነገር ከምቲ ትብሎ ዘለኻ እንተኮይኑ ክኸውን ዝኽእል ምዃኑ ድማ likely to be ክግበር ዝኽእል ምዃኑ ድማ እናገመተ እዩ The US-Eritrea rapprochement will affect regional alliances and may force the hand of Ethiopia to reconsider its regional position and international relations strategy and options. ስለዚ እንድሕሪ ኣሜሪካ ምስ ኤርትራ ብቐጥታ ተዘራሪባ ሽግራ ፈቲሓ ኣብ ሓደ መዕረቢ በፂሓ ኢትዮጵያ ብዓብዩ ክትከስር ትኽእል እያ ኩሉ እዚ ናይ ሪጅናል ፖሊሲ ደወገሎ መለዶ ዝብልዎ ዘሎ ገዲፎም ኣብ ጉዳዮም ተመሊሶም ናይ ዓዶም ክገብሩ ኣለዎም ብምባል ተዛሪቦም ኣሎ ማለት እዩ ስለዚ እዚ ሓደ ካብቲ ዘገረመ ዘርባይ ነይሩ ድሕሪኡ እቲ ባሻይ ጌታቸው ረዳ ድማ መፅኡ እንታይ ይብላ ኣሎ ብራዘርስ ነዚኦም እቶም ብራዘርስ ዝበሃሉ ዘለዉ ነቶም ሪል ብራዘርስ ናቱ ኣብ ትግራይ ንዖም ከጥፍ እናሰርሓ ከሎ anyway that aside there is more than meets the eyes and they say rapprochement with Eritrea however great it may sound to all of us in this region is not a distinct possibility but if that happens
it will definitely invoke President Isaias being advised to do a rapprochement with his southern and most consequential neighbor Abiy Ahmed Ali. But again, let's cross the bridge when we come to it. So እንታይ ዝብል ዘሎ መጀመርያ እዚ ነገር እዚ ንው ዘሎ እዩ ርግእ መንበል ይብል ኣሎ ምስ ኤርትራ ክግበር ዝኽእል ዋላ እኳ ፅቡቕ ዝመስል ንእዝንኻ ፅቡቕ ዝመስል እንተለዎ ኣብዚ ቀረባ ክግበር ዝኽእል ተኽእሎ ኣይመስልኒ እዚ ዓይነት እዩ ከምኡ እንተጋጢሙ ድማ ከጋጥሙ ድሕሪ ኮይኑ ኣሜሪካ ምስ ኤርትራ ክትዕረቕ ኮይና ንፕረዚደንት ኢሳያስ ትእዛዝ ክወሃቦ ምስ ኣብይ ኣሕመድ ዓሊ ዘለካ ተቀንዳ ገዳስ ሃፍቲ ዞባ ማለት እዩ ምሱ ክዕረቕ ከም ዘለዎን ክዘራረብ ከም ዘለዎን ክንገር እዩ ትእዛዝ ክወሃቦ ይብል ኣሎ ምናልባት እዚ ነቶም ካልኦት መራሕቲ ከም ነፍሱ ገይሩ ስለ ዝቆፅሮም ይመስለኒ ኤርትራ እኮ ምስ ኣብይ ኣሕመድ ክትዕረቕ ታሪኻ ዝመፃ ነገር የብላ ካብ ኣብይ ኣሕመድ ትደልዮ ነገር ድማ የብላን ኤርትራ ኣብይ ኣሕመድ ካብ ኤርትራ ዝደልዮ ክልዎ ክልዩ ኤርትራ ካብ ኢትዮጵያ ትደልዮ ነገር የብላ ጀስት ንብረትካን ዶብካን ሓሊኻ ሸረፍካ ሒዝካ መንገድኻ ሒዝካ ኪደለያ ትብሎ ዘላ እምበር ባሕርኻ ወይ ኤሌክትሪካ ወይ ማይካ ንደሊ ትብሎ የላን ስለዚ ኤርትራ ናብ ኣብይ ኣሕመድ ፍርቂ እርጉ ሓደ እግሩ ኣብ መቃብር ኣትዩኒ ዘሎ ሎሚ ድያ ትብተን ወላ ፅባሕ ትበሃል ዘላ ሃገሩ ምሱ ክማኸር እየ ትብለሉ ጉዳይ የብላ ኣሜሪካ እውን ከምኡ ዓይነት ትእዛዝ ክትገብር ኢላ ናብ ኤርትራ ክትመፃ ትኽእል እያ ብርግፅ እንታይ ክትብል ትኽእል እቲ ዘሎ ክራይሲስ ርግኣት ክረክባ ክኽእል ኣለዎ ክትረጋጉ ሰላም ክነግስ ክትፍትኑ ኣለኩም ክትብል ትኽእል እያ ግን ከምኡ ዓይነት ዲማንድስ ንኤርትራ ገይራ ፀቕጢ ክትገብረላ ትኽእል እያ ዝብል ግምት የለን ባት ዳራ ሳይድ እዚ እቲ ሓደ ክፋል ክኸውን ከሎ ገሊኦም ድማ እቶም ኣንፃር ኤርትራ ዝዛረቡ ዘለው ዝበልዎ ትማሊ Eritrea's re-emergence onto the regional and global stage and the many potential opportunities for the United States stemming from regional peace. With Ethiopia and Eritrea's conflict ending, we see strong potential for Eritrea's contribution to improving regional security. Eritrea has resisted extremist threats and could provide lessons to others on how to maintain a diversity of communities free from violent extremism. Eritrea can also contribute to regional peace and stability, as we have seen with Eritrea's ንብዙሓት ኣብ ቀርኒ ኣፍሪካ ዘለዉ ኪላታት ኤርትራ 2-3 ግዜ ኣዛሪባቶም እያ ሓቂ ንምዝራብ ብዙሕ ግዜ ኣዛሪባቶም እያ እቲ ምክንያት ድማ ከምዚ ንሪኦ ዘለና ኢና ኣብዚ እውን እንታይ እዮም ዝብሉ ዘለው ሓቂ ንምዝራብ ኤርትራ ብግብረ ሽበራ ይኹን ካልእ ኩሉ ፀገማት ክመፃ ዝኽእል ክትመኪታ ኣብዚ ከባቢ ኣብነት ክትከውን ትኽእል እያ ግብረ ሽበራ ይኹን ካልእ ፀገማት ዘይብላ ሃገር እያ ንውሽጣዊ ጥራይ ዘይኮነስ ንዞባዊ ርግኣት እውን ዓብዪ ኣበርክቶ ክትገብር ትኽእል ሃገር እያ እዩ ዝብል ዘሎ እዚ ኸመኒ ቲቦናጊ ሓደ ካብቶም ኣኽረርቲ ናይ ፀረ ኤርትራ እዩ ሕጂ እንታይ እዩ ደዛ ብመንገዲ ኣሜሪካ መፅያ ዘላ ምስ ኤርትራ ዝምድና ንክግበር ንዓ ንክብትን ብዙሕ ዓይነት ፀገምን ብዙሕ ዓይነት ጥበብን ዘረባን እዩ ጀሚሩ ዘሎ ነዚ ሕጂ ተበጊሱ ዘሎ ፕሬዚደንት ኢሳያስ እንታይ ለውጢ ክገብር ይኸውን ናይ ፖለቲካ እሱራት ይፈትዑ ዶ ይኸውን ገለመለ ነገራት ለውጢ ክገብር ዶ ይኸውን ገለመለ ዝብል ዘረባ ፅሒፉ ኣሎ እሱ ንባዕሉ ነቲ ዝግበር ዘሎ ንምዕንቃፍ ወይ እውን ንዑ ሸይፕ ንምግባር ብዙሕ ነገር እዮም ዝዛረቡን ዝገብሩን ዘለው ኤርትራውያን እንታይ ኢሎሞ ነዚ ብዙሕ ግዜ እንታይ ኢሎም ይገልፅዎ ሰባር ሰዓት እውን እንትኾነት ኣብ መዓልቲ 2 ግዜ ትኽክለኛ ሰዓት ትነግረካ እያ ሓንቲ ሰዓት ተበላሽዮ ዘላ ብፍላይ እታ ትዘውር ሰዓት ወላ እታ ናይ ቁፅሪ ሰዓት ነታ ኣብኣ ጠጠው ኢላ ትላ ዘላ ኣብ መዓልቲ 2 ግዜ ስለትድገም ንዓዓ ብትኽክል ክትነግረካ ትኽእል እያ ዝብሉ ስለዚ ተሰበረ ሰዓት ስለ ዝኾነ እዛ ዝብላ ዘሎ ዘረባ ሓቂ ወላ ሓንቲ ዝተወሰኸትላ የብላን ግን ሽዑ ይሓቂ ነይሩ ሎሚ ነዚ ሕጂ ዝብሎ ዘሎ ኣይኮነን ዝብል ዘሎ ኣንፃሩ ይሰርሕ ዘሎ እዮም ዝብሉ ዘሎ እቲ ዝብሎ ዘሎ ብዛዕባ ኤርትራን ኩሉ ሓቅን ኣቦቱ ዘሎ ነገር ይብላሉ ካልእ ሚኒስትሪ ናይ ህፁፅ ኣኼባ ኣዊጁ ነይሩ መን እዚ ኢንስቲትዩት ኦፍ ፎሬን ኣፌርስ ዝበሃል ናይ ኢትዮጵያ ማለት እዩ ብዛዕባ እንታይ ከተዘራሪብና ይብላሉ ንመን ዓዲሞም ነይሮም ነዚ ዓንተቦ ብዛዕባ ኤርትራ እንታይ ክኸውን እዩ ገለገለ ዝብል ዝነበረ ዓዲሞም ሞ ሚስተር ካሜሮን ሃድሰን ማለት እዩ where discussion is focused on involving US engagement in the Greater Horn of Africa and the broader geopolitical dynamics of the Red Sea ብዛዕባ ቀይ ባሕሪ ዝምልከት ብዛዕባ ዲስካሽን ከም ዝተኻየደን ገለ ካብቲ ነጥብታት ዝረኣይዎ ድማ strategic recalibration in the Red Sea ዝብል ምናልባት ቅድሚ እዚኣ ምግባረይ ቢቢሲ እውን ሓንቲ ነገር ገይሮም ነይሮም ምክንያቱ ኩሉ ሰብ ብዛዕባ እዚ ክዛረብ ስለ ዘለዎ ይኮይኑ ዘሎ
ኤርትራን ዓመታት ዘጽናሕቶ ገዳ ከተልዕልን ነቲ ዝሕቱል ዲፕሎማስያዊ ዝምድና ዳግም ከተሐድስን ትንቀሳቐስ ከም ዘላ ማዕከን ሓበሬታ ዋል ስትሪት ጆርናል ብ22 ሚያዝያ ኣብ ዘዘርግሖ ሓተታ ኣመልኪቱ ምምሕዳር ዶናልድ ትራምፕ ኣብ ቀዳማይ እብረ ስልጣኑ ይኹን ኣብ ካልኣይ እብረ ስልጣኑ ነቲ ኣብ መንጎ ክልተን ሃገራት ዘሎ ርክብ ክኽለስ ጻዕርታት ክካይድ ምጽንሑ ዝፍለጥ እኳ እንተኾነ ኣብዚ ሕጂ እዋን ክድፍኣሉ ዝተደለየ ቀንዲ ምኽንያት እንታይ እዩ? ስለምንታይ ሕጂ? ኣብ ዝብል ጋዜጠኛ ነጻነት ደበሳይ ነተንታኒ ፖለቲካ ቀርኒ ኣፍሪቃ ማእከላይ ምብራቕን ኣዘራሪባቶላ መጀመሪያ ኣብዚ ናይ ጂኦፖለቲክስ ናይ ፐርሽ ኤርትራን ዓመታት ምጉ ፖሊሲ ኮይኑ ፀኒሑ ግን እዚ ሕጂ ዘሎ ኩነታት ምስ ኢራን እሱ ኣቀላጢፉ ክበሃል ይከኣል እዩ ብዝዋን እዚ ግራ ብካልእ ሸነኽ ኣብ ሓሽም ምስ ህሉ ኩነታት ኢራን እዚ ዝበሃል ዘሎ ፅምዶ ንኤርትራ ኣብ ተኣፋፊ መንቀራቕሮ ወጥርታትን ተኺላ ግጭታትን ኣይዕድማን ዶ ምናልባት እንታይ ሳዕቤናትን ፅልዋን ክህልዎ እዩ ትብል? ኣሜሪካ ይኹን ዓበይቲ ሃገራት ናይ ዓለም ኣብ ጅቡቲ ማዓስከራት ናተን ስለ ዘለዎን ዝኾነ ዓይነት ስጉምቲ ናይ ምውሳድ ዓቕሚ ኣለዎን ናይ ኤርትራ ብዙሕ ሓገዝ ኣየድልየንን እዩ እንተኾነ ግን ኣብዚ ቀይሕ ባሕሪ ዘለዋ ሃገራት ማለት ናይ ኮስታል ላይን ዘለዎን ኣብኡ እዚኣተን ብፍላይ ከዓ ስዑድያን ግብፅን ኤርትራን ዝሓደ ዝነውሐ ገማገም ናይ ባሕሪ ዘለዎን ሃገራት ከም ምዃነን መጠን ነዚኣተን ብአን ዝተኣታቶ ናይ ፀጥታ ስትራቴጂ ንኽህሉ ምናልባት ንዑ ኣሜሪካ ክድግፍ ክትሕግዝ ትኽእል እያ ኣብ ርእሲ እውን እዘን ዓድታት እዚአን ናይ የመን ጠባያቱን ኣብ ምቁፅባር ንነዊሕ ግዜ ፅቡቅ ስራሕ ክሰርሓ ይኽእላ እየን ዝብል ግምት ከተኣታቱ ይኽእሉ እዮም ኣብ ኣሜሪካ ዘለዎ ስትራቴጂካውያን ማለት ኣብዚ መፅእ ግዜ ኣብ ደቡብ ቻይና ባሕሪ ናይ ደቡብ ቻይና ዝበሃል ወይ ከዓ ሳውት ቻይና ሲ ኣብኡታት ፀገማት ዝፍጠረሉ ኩነታት ክወፅእ ስለዝኽእል ስለዚ ኣትሊስት ብናይ ቀይሕ ባሕሪ ነብሱ ዝኽኣለ ናይ ሪጂናል ሴኪሪቲ ዝውሕስ ናይዘን ሃገራት ናይ ከባቢ ናይ ቀይሕ ባሕሪ ብፍላይ ከዓ ዘን ሰለስተ ሃገራት ዝጠቐስኩን ኣብኡ ሓደ ተራ ንክህልዎን ዝደልዩ ይመስለኒ ብኣሜሪካውያን ሸነኽ ኣብዚ ከዓ ኤርትራ ተራናታት ፅቡቅ ክኸውን ይኽእል እዩ ካብኡ ሓሊፍካ ግን ብዙሕ ፀገም ዘምፅእ ኣይመስለኒ ምናልባት ምዕባለታት ፀምዶ ኣሜሪካን ኤርትራን ብፍላይ ምስቲ ብወገን ኢትዮጵያ ብተደጋጋሚ ክለዓል ዝፀንሐ ሕቶ ኣፍ ደገ ባሕሪ መግትኢ ክገብረሉ ይኽእል እዩ ዝብል ዘረባታት ኣሎ ወይ ድማ ነታን ነዊሕ ዓመታት ምስ ኣሜሪካ ጥቡቕ ሽርክነት ዝፀንሓ ኣዲስ ኣበባ እውን ከቐይማ ይኽእል እዩ ዝብሉ ወገናት ኣለዉ ከመይ ትሪኦ እዚ ኣብ ሓሽም? እዚ ፅቡቕ ኣናባ ናይቲ ኩነታት እዩ ብክልቲኡ ክረአ ይከኣል እዩ ቀዳማይ ኤርትራ ምስ ኣሜሪካ ፅቡቕ ርክብ ንድሕር ኣለዋ ንረብሓ ኢትዮጵያ ምስ ኤርትራ ፅቡቕ ርክብ ንክትገብር ምስ ኤርትራ ፅቡቕ ርክብ ንክትገብር ከዓ እቲ ትደልዮ ዘላ ናይ ኣፍ ደገ ናይ ባሕሪ ብሓይሊ ናይ ምውሳድ ኣብ ግዛእታ ናይ ምእታው ካብኡ ጠጠው ኢላ ኣብ ካልእ ናይ ምትሕብባር ናይ ንግዲ ናይ ካልእ ናይ ቁጠባን ናይ ካልእን ክትኣቱ ንክትክእል ዕድል ይኸፍተላ ማለት እዩ ካልኣይ ከዓ ኣብዚ ኢትዮጵያ ተቐይማትን ብዙሕ ተምፅኦ ለውጢ ኣይክህልዋን እዩ ምክንያቱ እቲ ጉዳይ ምስ ናይ ዓለም ማሪታይም ብፍላይ ባብል መንደብ ዘሎ ንሱ ስለ ዝተኣሳሰር በዚ ምክንያት ኣንጻር ናይ ዓለም ክትከይድ እውን ትደሊ ኣይመስለንን ኢትዮጵያ ሳልሳይ ከምዚ ትሪእዎ ዘለኹም እቲ ጉዳይ ናይቶም ዓበይቲ ሃገራት ረብሓ ኣቐዲሙ ዝኸይድ ዘሎ ጉዳይ ስለ ዝኾነ ኣብዚ ነጥቢ እዚ እንታይ ትብል እያ ኢትዮጵያ ናበይ ክትከይድ እያ ዝብል ብዙሕ ኣገዳስነት ከም ዘይኮነ ብዙሓት ሓይልታት ብዙሓት ተንተንቲ ናብታ ነጥቢ እትያዮም ዝርዕሙ ኮይኑ ተሪፉ ኣብይ ኣሕመድ ዝደለዮ መረዳእታ ክህልዎ ይኽእል በት ሂዝ ናት ጎና ቼንጅ ዘ ፋክት ስለዚ ነታ ባይታ ዘሎ ነገር ክቕይሮ ይክእልኒ ኣብዚ እጅ እንታይ ተዘራሪቦም እዩ ዝብል ዘሎ The United States is exploring potential ምስ ኤርትራ ዘለዋ ኩነታት ከም ብሓድሽ ብፍላይ ኣብ ቀርኒ ኣፍሪካ ዘለዋ ኣካይዳ ንክትቅይር ሪሰት ክትገብር ከም ብሓድሽ ኣተሓሳስባ ንክትቀርብ ትሓስብ ከም ዘላ እዚ ድማ as part of a broader effort to remain engaged ኣብ ብዙሕ ካልእ ኩርናዓት ናይ ዓለም ትገብሮ ዘላ ኣካይዳ ዝኸይድ እዩ እዚ ድማ engaging in a strategically vital and increasingly dynamic region ኣዝዩ ኣገዳሲ እናኾነ ዝመፁ ዘሎ ዞባ ስለ ዝኾነ ድማ ነቲ ዝነበሮም ኣካይዳ ዳግመ ግምት ንክገብርሉ ዘገድድ ኩነታት ተፈጢሩ ከም ዘሎን ንዑ ነቲ ዕድል ንምጥቃም ድማ ይጓዩ ከም ዘለዉ ይገልጽ ካልኣይ security and maritime priorities ቀዳምነታት ናይቲ ውሕስነት ናይ ብገማግም ባሕሪ ወይ እውን ንግዲ ናይ ባሕሪ ንምውሓስ ዝግበር ዘሎ ኣካይዳ እዩ heightened attention to rates security and the protection of key maritime routes such as the Bab el-Mandeb is shaping current policy considerations ስለዚ ኣሜሪካ ትገብሮ ዘላ ውሳነታት እውን ኣብ ከባቢ ባብ ኤል-መንደብ ይኹን ኣብ ካልእ መስመራት ናይ ንግዲ ክፍጠር ንዝኽእል ፀገማት ኣብ ግምት ዘእተወ ስጉምቲ ክወስዱ ከም ዘለዎምን ንረብሓታቶም ንከውሕሱ ኣብ ኩሉ ኣገዳሲ ቦታታት ክህልዉ ከም ዘለዎምን ናቶም ኢንጌጅመንት ድማ ንካልኦት ክገድፍዎ ከም ዘይክእሉን እዩ ዲፕሎማቲክ ኢንጌጅመንት and dialogues
ብልጽግና ብሓፈሻ ናይ ብሓቂ ሰቢዶም ከም ዘለውን እዚ ድማ ኤርትራ ተኣጊዳ ኤርትራ ፀገም መፂዋ ካልእ ሽግር ንክመፅኦም ይፅበዩ ነይሮም እሶም አንፎርቹነትሊ እቲ ኩነታት አንፃሮም ይኸይድ ኣሎ ኩነታት ቁጠብኦም ሕማቕ ኣሎ ኩነታት ፀጥቶም ሕማቕ ኣሎ ከም ትሪእዎ ዘለኹም ኣብዚ ምስቲ ፎሬን ሚኒስትር ዝገበሮ ሌክቸር እዩ ይምህሮም እዩ ዘሎ ዋላ ይነግሮም እዩ ዘሎ ዋላ የርድኦም እዩ ዘሎ ብዝደለኹሞ መንገዲ ኣነ እኳ መርዲእ እየ ዝብሎ የርድኦም ከም ዘሎ ኮይኑ ይስማዓኒ ብሓፈሻ እዚ ኩነታት ናይ ዓለምና ዘሎ ንኤርትራ favorable condition እዩ ኤርትራ ምቹእ ኩነታት ክፈጥር ዝኽእል እዩ ስለምንታይ ኤርትራ ዕዮ ገዛኣ ዝገበረት ሃገር እያ እንታይ ማለት እዩ ኣብቲ ገባሕራ ዘውሓሰት እያ ኣብቲ ገባሕርናታ ብውሕስ መንገዲ ስለዘበለ ንኤርትራ ክትንክፍ ዝኽእል ጉዳይ የለን ኣብዚ ካልእ ካብኡ ወፃኢ ክንሪኦ ከለና እውን እቲ ኤርትራ ኣብቲ ከባቢ ኣወንታዊ ፅልዋ ክትገብር ትኽእል እያ ንኣብነት ኣብ ሱዳን ዘሎ ኩነታት ወይ ንኣቢ ሕጂ እንታይ ክትሕግዞ ትኽእል ኣብ ዞባዊ ደረጃ ክዋስኣልካ ንኣቢ ሓገዝ ስለ ዝጎደሎ ድዩ እታ ኢትዮጵያ ትፈርስ ዘላ ስለዚ ኣብ ሶማልያ በሎ ኣብ ኢትዮጵያ በሎ ኣብ ደቡብ ሱዳን በሎ ኣብ ሱዳን በሎ ኣብ ኩሉ እቲ ቀርኒ ኣፍሪካ ዘሎ ፀገም እንታይ እንተጌርካዩ ክዕረየልካ ዝኽእል ድሕሪ ኢልካ ወላ ሓንቲ ክትገብር ክትዕርዮ ትኽእል ነገር የለን እቲ ኩነታት ኣዝዩ ዝተበላሸወ ስለ ዝኾነ ስለዚ እንታይ ክገብርሎም ንኤርትራ ምሕጋዝ እቲ ዝሓሸ እዩ ንኤርትራ እንተሓጊዝካ እቲ ዝሓሸ ክመፀልካ ዝኽእል ነገር ኣብዩ ዘሎ ንኤርትራ እንተሓጊዝካ ኣብ ሱዳን ክትሕግዘካ ትኽእል እያ ኣብ ኢትዮጵያ ክትሕግዘካ ትኽእል እያ ኣብ ቀይ ባሕሪ ክትሕግዘካ ትኽእል እያ ኣብ ካልእ እውን ስለዚ ምስ ኤርትራ ምስራሕ ኢፌክቲቭ እዩ ኮስት ኢፌክቲቭ ብዋጋ ረዮ ብካልእ ረዮ ምስ ኤርትራ ምስራሕ ኣርባሕነት ከም ዘለዎ ኢና ንርኢ ዘለና እዚ ድማ እቶም ቀደም ክገብሩለዮም ኢላ ተኣምነሎም ዝነበረት ሃገራት ዓረብ ንባዕሎም ካብ ፀወታ ይወፁ ስለ ዘሎ ዝፍጠር ዘሎ ጉዳይ ምዃኑ እውን ምግንዛብ የድሊ ስለዚ ኣሜሪካ ኣብ ልዕሊ እተን ሃገራት ዓረብ ዘለዋ እምነት ካብ ግዜ ናብ ግዜ ይንቆልቆል ስለ ዘሎ እተን ሃገራት ዓረብ ንባዕለን ረድኤት ይደልያ ስለ ዘለዋ ንዓታተን ኣሚንካ ክኽየድ ዝኽእል መንገዲ ከምዘየሎ ኢና ንርኢ ዘለና ሓደ ካብዚኣቶም ንኣብነት ዝስምዑ ወስደ will also affect Iran's position and posture in the region. It has now become very clear to the region, to the United Arab Emirates and other countries that Iran is the long-term threat. And I think you have to define between relations and trust and confidence. Iran to rebuild its relationship in the region, and it does need it. And I'm saying to rebuild the relationship because rebuilding the trust, I don't think will come. These are two different things. You can't be attacked with 2,800 missiles and drones and then talk to me about trust. That will take ages and ages and ages. እዚ ትሪእዎ ዘለኹም ኣማኻሪ ናይቲ ፕሬዚደንት ናይ ፕሬዚደንታዊ ኣማኻሪ ናይ ኢማራት እዩ ስለዚ እዚ ሽሙ መን ይበሃል መሲልኩም ኣንዋር ገርጋሽ ድዩ ገለ እዩ ዝበሃል ዩኤስ ኣድቫይዘር ቱ ፕሬዚደንት ማለት እዩ እንታይ ዝብል ዘሎ ምስ ኢራን ኣብ ነዊሕ ግዜ ድሕሪ ሕጂ ስጋኣት ናትና ኢራን እያ ክትከውን ይብላ ኣሎ ስለዚ ምስ ኢራን ዘለና ዝምድና ድማ ንሓዋሩ ክዕረ ዝኽእል እውን ኣይመስለኒ ንብል ኣሎ 2800 ሚሳይል ተተኪስካለይ ምሳኻ ዘለና እምነት ጎዲሉ እዩ ከመይ ጌርና ግን ኣብ ከባቢ ስለ ዘለና ከመይ ጌርና ክንነብር ኣለና ብዛዕባ ክንዘራረብ ንኽእል ኢና ተኣማሚና ግን ክንከይድ ኣይንኽእል ኢና ይብል ዘሎ ኢራን ድማ ብግምጣሉ ካብኡ ዝገደደ መረዳእታ እዩ ዘለዋ እዚ ከምዚ ክብል ከሎ ግን ኣብ ምንታይ ኩነታት ኮይኑ ከምኡ ዝብል ዘሎ ድማ ምግንዛብ የድሊ ምክንያቱ ንኢማራት ዝወሃብ ሓገዝ ዓብይ ዘረባ ወይ እውን እቲ ኢማራት ሓቲታቱ ዘላ በይል ኣውት እዚ ናይ ካረንሲ ስዋፕ ዝበሃል ዘሎ ብዙሕ ሕቶታት ዘለዓለ ነጥቢ እዩ ሓደ ስለምንታይ ከምዚ ዓይነት ሓገዝ ኣሜሪካ ንክትህብ ትግደድ ኣላ ስለምንታይ ከኢማራት ከምዚ ዓይነት ሓገዝ ተሓትት ኣላ ንዝብል ሓደ ናይ ኢራን ዓብይ ፖለቲካዊ ወሃቢ ቃል ናይ ባይቶናቶም ወይ እውን ከምኡ ድማ ዓብይ ተዛታዊ ናይዚ ኩነታት ናይ ኢራን ዘሎ እዚ መሐመድ ጋሊባፍ ዝበሃል ሓንቲ ኣገዳሲ ትዊተር ፅሒፍ ነይሩ ቫይራል ኮይና ዝነበረት ኢማራት ተሓቶ ዘላ ጉዳይ ንኣሜሪካ ማለት እዩ ኣሜሪካ ድማ ከም ትሕግዝ ትኸውን ዘላ መረዳእታ የድሊ ሓደ ኢማራት ብዙሕ ገንዘብ ኣለዋ ብደገ ኣብ ስታክ ማርኬት ይኹን ኣብ ቦንድ ማርኬት ይኹን ኣብ ካልእ ኢንቨስትመንት ኣብ ኣሜሪካ ብዙሕ ገንዘብ ኣለዋ ስለዚ ፀገም ገጢምዋ ስለ ዘሎ ገንዘብ እንተደሊኻ እንታይ ክትገብር ዩ ሴል ዮር ኣሰትስ መሬት ተለካ ትሸይጥ ወርቂ ተለካ ትሸይጥ ሓደ ካብቲ ናይ ወርቂ ዋጋ ናይ ቢትኮይን ዋጋ ናይ ካልኦት ኢንቨስትመንታት ዋጋ እውን ዝጎደለ ብሰንኪ እዩ ስለምንታይ ገንዘብ ስለ ዘድልየካ ካሽ ስለ ዘድልየካ ክሸይጥ ኣለካ ጃፓን ንኣብነት ብዙሕ ወርቂ ሸይጣ ምክንያቱ ብገንዘብ ያካ ነዳዲ ክትገዝእ ኣለዋ
كم قدم بانكي ኤልሲ ክፅሕፈልካ ይክልኒ ምስ ሪስክነስ ለቨል ናይ ኩነታት ዘሎ ስለዚ ኣሜሪካ ነቲ ገንዘብ ንኣብነት ብላክ ሮክ ድዩ ወላ ጎልድማን ሳክስ እዞም ዓበይቲ ባንክታት ገንዘብሲ ኣይነውፅን ኢና ኢለን ኣለዋተን እንታይ ማለት እዩ ቦንድ እንተለካ ክሸጦ ከምዘይ ትሸጦ ገይሮም ካለው ስለዚ ገንዘብ ዘድልየካ ተኮይኑ እንታይ ገብርሎም እዚ ካረንሲ ስዋፕ ላይን ክገብርሎም ኣሜሪካ እዚ ድማ እንታይ እዩ ብዓብዩቲ ናይ ኣሜሪካ ቦንድ ማርኬት ክራሽ ንከይገብር እሞ ቁጠባ ናይ ኣሜሪካ ኣብ ሽግር ከያቱ ነዞም ገንዘብ ኣብ ኣሜሪካ ኢንቨስት ገይሮም ዘለው ገንዘብኩም ኣይተውፅኡ ወድሓን ብባጤራኹም ኣምሲልኩም ገንዘብ ክትወስዱ ትኽእሉ እዮም ከምኡ ዓይነት ክሬዲት ላይን ክንገብረልኩም ኢና ዝብል ሓድሽ ንዕዳጋታት ኮንፊደንስ ንምፍጣር እምበር ኢሉዥን እዩ ኣብ ሓንጎልካ ኮንፊደንስ ንምፍጣር ዝግበር እምበር ንኢማራት ብከምዚ መንገዲ ከተጥሕና ትኽእል እያ ዝብል ገምጋም የለን ነቲ መረዳእታ ዕምቆት ንክህልወና ግን እንታይ እዮም ዝብሉ ዘለዉ እንድሕር ኢልካ ኣቶ ሲራክ ክፍለ ፅብቕቲ ፅሕፍቲ ብዛዕባ ኢማራት ፅሒፉ ነይሩ እሱ ድማ እንታይ ዝብል ኢማራት ካብዚ ወሪድዋ ዘሎ ፀገም ንክትወፅእ ኣብ ደገ ገንዘብ ክህልዋ ክእል ግን ብዓብዩ ቁጠባ ናይ ኢማራት ሰለስተ ምንጭታት ክህልዎ ይኽእል ክንብሎ ንኽእል ኣቡዳቢ ኣብ ነዳዲ ዝምርኮስ ቁጠባን ኣብ ቱሪዝም ዝምርኮስ ቁጠባ ኣለዎ የስ ገለ ክፋል ኢንዱስትሪ እውን የማዕብሉ ኣለው ኣሉሚኒየም ገለ ክትብል ትኽእል ኢኻ ዱባይ ንግድን ቱሪዝምን ቀንዲ ምንጭ ናይ ቁጠባ እዩ ከምኡ ድማ እቲ ቢዝነስ ባንኪንግ ሴክተርን ፋይናንስ ገለ መለዝያቶም ኩሎም እዚኦም ጠጠው ኢሎም ኣለዉ ትሬድ ንግዲ ዝበሃል የለን ወሽመጥ ሕርሙ ስለተዓፅወ ቱሪዝም ዝበሃል የለን ምክንያቱ ክትመውዳቕ ክትከይድ ኮንካ ካብኡ ዝሃዲ እምበር ናብኡ ዝኸይድ የለን ስለዚ ን56-57 መዓልቲ ብዘይ ዝኾነ ይኹን ኣታዊ ይኸዱ ኣለዉ እዞም ሃገራት ኣሚን ኣብ ገለ ፖይንት እቲ ሃገር ኮላፕስ ክገብር ከም ዝኽእል ፍሉጥ እዩ ሕጂ ድማ ናብ ከቢድ ኩናት ገጾም ይኸዱ ኣለዉ ናብ ኩናት ኣትዮም ድማ ከቢድ ስጉምቲ ኣብ ልዕሊ እዘን ሃገራት ክወስዱ ይኽእሉ እዮም ኩሉ እዚ ዘረባ እዚ ናበይ ዝወስደና እንድሕር ኢልካ ብልፅግና ብዘይ ናይ እዚኦም ሓገዝ እንታይ ክገብር ይኽእል ናበይ ገፁ ክኸይድ ይኽእል እንታይ ክኸውን ይኽእል ነባዲ ነውስ እታ ንብልፅግና ኣለኹልካ ኣጆኻ ትብሎ ዝነበረት ሃገር ንህላውያ ትቃለስ ኣላ ንህላውያ ክትወፅኦ ድያ ኣይትወፅኦን ካልኣርስቲ ግን ከቢድ ዝኾነ ፈተናን ከቢድ ዝኾነ ጉዕዞን ገጢምዋ ኣሎ ስለዚ እዚ ነገር እዚ ድማ ብቐሊሉ ክፍታሕ ዝኽእል ፀገም ክሳብ ዘይኮነ ኣብይ ኣሕመድ ብቐሊሉ መድሓኒ ክረክብ እዩ ወይ እውን ብቐሊሉ ካብዚ ሽግር እዚ ከውፅኦ ዝኽእል ሓይሊ ክህሉ ክንብል ኣይንኽእል ኢና ብግምጣሉ እንታይ ኢና ክንብል ሓንቲ ነገር ጥራይና ክንርኢ ንኽእል ኣሜሪካ ረብሓታታ ባዕላ ክትገብር ክትፍትን እያ ወላ እውን ስዑድያ ንባዕሉ ክብድ ዝበለ ብድሆ ገጢሞም ከም ዘሎ ይዝንገር ዘሎ ስለዚ እዚ ሕጂ ኣቲናያ ዘለና መድረክ ኩላ ብስረኻ ውፃያ ትመስል እያ ስረ ዘለዎ ክወፅ እዩ ስረ ዘይብሉ ድማ ኣብኡ ተመጃሊሑ ክተርፍ እዩ ኣብይ ኣሕመድ ድማ ዘለዎ ፀገማት ብቐሊሉ ክውፃእ ዝኽእል ነገር ኣይኮነን እዚ እውን በዛ ዓይነት መረዳእታ ክውሰድ ዘለዎ እዩ ኢማራት ዓብይ ግደ ነይርዋ ኣብ ኩነታት ናይ ኢትዮጵያ ሕጂ ግን እቲ ኩነታት እቲ ዳይናሚክስ ተቐይሩ ስለ ዘሎ ከቢድ ዝኾነ ዓቐበት ኣብ ቅድሚኦም ይፅበዮም ኣሎ ኢና ንብል ዘለና እዚ እቲ ሓደ ክፋል ናይቲ ድርቁስቁስ ንሪኦ ዘለና እዩ እቲ ካልኣይ ክፋል ድማ እቶም ኣብ ከባቢና ዘለዉ ሓይልታት ድማ ከመይ ይብሉ ኣለዉ ፋኖ እንታይ መደባት ይገብር ኣሎ ህዝቢ ካልእ እዚ ትሪእዎ ዘለኹም ቪድዮ ፎር ኤግዛምፕል ወር ኢዝ ዚስ እንታይ ትሪኡ ኣለኹም ኣብዚ ክሳዕ ክንደይ ምድላዋት ይግበር ከም ዘሎ እቲ ፋኖ ኣገይን ወታደራዊ ቅልፅምናቱ ንምዕባይ ወታደራዊ ዓቕሚ ናቱ ንምዕባይ ብዙሕ መንእሰያት የሰልጥን ከም ዘሎን ከም ብሓድሽ እናሓየለ ይኸይድ ከም ዘሎን እዚ ንባዕሉ ሓደ መረዳእታ ይዝበካ ምክንያቱ ፋኖ ብቁፅሪ እናዓበየ ክኸይድ ከሎ ብወታደራዊ ዓቕሚ እናሓየለ ክኸይድ ከሎ ኣብ መወዳእታ እቲ ሓይሊ ሚዛን ናበይ ገፁ ክዘብል እዩ ብልፅግና ዓብ ቁጠባዊ ቅልውላው ኣጋጢሞ ኣሎ እቲ ህዝቢ ሰራዊት ናቱ እውን ሞራሉ ብቅዓቱ ብኩሉ መንገዲ ኣብ ሓደጋ ወዲቑ ኣሎ ኣብ ልዕሊኡ ምርጫ ተባሂሉ ዝኸይድ ዘሎ ኩነታት እውን ከምቲ ዝድለ ይኸይድ የለን ፖለቲካል ዲስኮርስ እቲ ናይ ፓብሊክ ኦፒንየን ዝኽየድ ዘሎ ኩነታት ድማ ካብ መዓልቲ ናብ መዓልቲ እናተበላሸወ ዝኸይድ ዘሎ ጉዳይ ኢና ንርኢ ዘለና ምናልባት ኣብይ ኣሕመድ ኣብ ቀረባ ግዜ ከይትፍንጀሮ ገለገለ ሓይልታት ድጎማታት ናቶም ክገብሩ ንርኢ ኣለና ንኣብነት እዚ ጽምዶ የሚለውን ቃል እስካሁን ድረስ ሲውል የቆየው እንደምታውቁት መጀመሪያ በቀዳሚነት በትግራይና በኤርትራ ኃይሎች መካከል የተፈጠረ ግንኙነትና ነገሩን ኒውትራላይዝ የማድረግ ጤናማ የማድረግ በትግራይና በኤርትራ ህዝብ መካከል የሰላም መፍጠር ለረጅም ጊዜ የቆየ ቅራኔን መፍታት የሚቻልበትን ነገር ማሰብ ወደሚል ነበር የተሄደው። በዚሁ መሰረት ውጤት በጣም ከሚገመተው ወይም ከተገመተው በላይ ትልቅ ውጤት ያስመዘገበ ነው። በኤርትራና በትግራይ መካከል አብይ አህመድ በሁለት የፕሮፓጋንዳ
ሕጂ እንታይና ንርኢ ዘለና እዚ ጽምዶ ወላ በቲ ናይ ሚድያ ናይ ኣምሓራ ናይ ፋኖ ጽቡቕ ዝኾነ ሸፈነ እዩ ዝረክብ ዘሎ ከም ትሪእዎ ዘለኹም ህዝቢ ኣምሓራ እዚ ጽምዶ ኣብ ሱዳን ተገይሩ ዝነበረ ተራ ጽምዶ ጥራይ ከም ዘይነበረ እንታይ ማለት እዩ ኣብ መንጎ ተጋሩን ኤርትራን ኢሉ ዝጀመረ ናበይ ገጹ ዘይቡ ናብ ምስ ሱዳን ተገይሩ ድሕሪኡ ምስ ፋኖ ይግበር ኣሎ ሕጂ ድማ ናይ ህዝቢ ቤንሻንጉል ኣለዎ ኣብዚ ካልእ ክልላት ናይ ኢትዮጵያ እውን ኣትዩ ኣሎ ስለዚ እቲ ጽምዶ ኣመና ሰፊሑ ኣብ ካርቱም ድማ እዩ ዝግበር ዘሎ this tells you a lot ምክንያቱ ካርቱም ድሕሪ ክንደይ ካፒታል ናይ መንግስቲ ሱዳን ካብ ፖር ሱዳን ንካርቱም መፅኡ ኣብ ዘለወሉ ግዜ ክንምንታይ ኣብ ኤርትራ እምነት ከም ዘለዎን ኣብቲ መርሕነት ናይ ኤርትራ እምነት ከም ዘለዎን ዘርእየካ እዩ ዝጽምዶ ዝግበር ምህላው ኣብኡ እዚ ድማ ንኣብይ ኣሕመድ መርዲ እዩ ጸላእቲ ናቱ ክሳዕ ክንደይ ሰሚሮም ከም ዘለዉ ዘርኢ እዩ ሓደ ካብቶም ፕሮፓጋንዲስት ናቱ ለንቀነ ድቃስ ኢኑ ከም ዘሎ ረይዎ ኣብዚ የሻዕቢያ ጀነራሎች ሰሞኑን ያጸደቁት የጥፋት ዶክመንት ይህ የጥፋት ዶክመንት አግኝተነዋል። ብዙ ሰዎች አስተያየት ሰጣችሁኛል። የተወሰነ ሃይላይት ብታረገን ሰሞኑንም መለስበት ሰነድን እንደ መነሻ ይወሰደን ጽጌ ተልቆላቸዋል ለናሉት የሚያልፍ መቸም ብዙሕ ዘዕብዶም ስለ ዘለዎም ከም ነገር ሸለሊልና ክንሓልፎ ንኽእል ኢና ግን ኣብዚ ቁርብቲ ላይ ካብቲ ዝብሎ ክንሪኦ እንድሕር ኮይና ኣብዚ ጉዳይ እዚ the speaker identified the report document ብርጌደር ጀነራል አብርሃ ካሳ ከም ዝነበሩን ጀነራል ፍጹም ለኒን ማለት እዩ overseas of Ethiopian opposition groups in Eritrea and የማነ ገብረመስቀል this nonsensical ህዝቢ ኩሉ ግዜ ኣብ ኤርትራ ምስጢራዊ ዶክመንት ረኺብና ኢሎም ዝዛረቡ እንደምርከቡ ወድሓን ትገብርዎ እኮ የብልኩምን ኣብዚ እውን ብዙሕ ብዛዕባ ኤርትራ ይዛረብ ከምኡ ድማ በዓል አንዳርጋቸው ጽጌ ከምኡውን ኣወል ስዒድ ዓብይ ናይ ፕሮፓጋንዲስት ሓይላዊ መፅኡ እቲ ዕላማ ድማ መንግስቲ ኢትዮጵያ ንምውዳቕ ምዃኑ ግርም ኢና ንብል ንዑ እንተኮይኑ the plan aims to destabilize the current Ethiopian government by coordinating various factions including armed groups FANO, Shene, TPLF and peaceful domestic political parties ከምኡ ድማ ካልኦት ሰላማውያን ብወታደራዊ ኩነታት ዘይከዱ ዘለዉ ፓርቲታት ኣብ ግምት እተወ ዓብይ ስምረት ፈጢሩ ከም ዘሎን ዕላማ ድማ ንኣብይ ኣሕመድ ካብ ኩርሱ ንምብንቋሩ ምዃኑ እዩ ዝንገር ዘሎ ኣብዚ ጉዳይ እዚ ዘይጠቕስዎም ስለ ዝፈርዩ እዮም ግብፂ እውን ይትክልዋ ከም ዝኽእል ከም ርዱእ ጌርካ ኢኻ ትወስዶ warning to the domestic politicians. The speaker warns local figures, specifically naming Yeshua or Abeba Kalu, that they are being recruited or abዓዲ ዘሎ ፖለቲከኛታት ድማ ምስኦም ይሰርዑም ዘለዉ እዩ ዝነግር ዘሎ ፅኒሕ ኢሎም ተዳፍረውን ኣብቲ ጉጅለቲ ኣትዩሎ ክብሉ ክፍትኑ እዮም ብሓፈሻ እዞም ሰባት እዚኣቶም ካብ ኤርትራ ኣትይዎም ዘሎ ፎብያ መግለፂ ስለ ዘይብሉ ከምዚ ክትብሎም ኢኻ ናይ ቴዲ ኣፍሮ ከይተወድኦም ከሎ ብፍላይ እቲ ናይ ፋኖ ሚድያ አበርትዑ ዘጸልሎም ዘሎ አፈልጎት የነበረውን ጦርነት ማምከን ነው የመጀመሪያው እርምጃ የጽምዶ እንቅስቃሴ በትግራይና በኤርትራ መካከል አብይ አህመድ ጦርነት ቀስቅሶ ዳር ቆሞ አስታራቂ መምሰል ወይም አንዱን ደግፎ ወደ ሌላኛው ያደረገ ሁለቱንም በሂደት የማውደም እንቅስቃሴ ከዚህ ቀደም በትግራይና በአማራ በኩል ያካሄደውን አይነት የጦርነት የመወዳደም ሁኔታ እንዲፈጠር የማድረግ ፍላጎት ነበር بحفش أبي أحمد صمدو زبال زغازيتኛ بጣዕሚ ጽቡቕ ጌሩ ዝገልጾ ጽምዶ ኩናት ዘትረፈይን ተበልና መገናና ይኮነኒ ዝብል ኣብ ልዕሊ ተጋሩ ክገብሩ ሓሲቡ ዝነበረ ኣቢ ኣሕመድ ኣብ ልዕሊ ተጋሩን ኣብ ልዕሊ ኤርትራን ንክልትዮም ነቲ ሓደ እናተጠቀመ ከምኡውን ኣብ ልዕሊ ኣምሓራ ክገብሩ ሓሲቡ ዝነበረ ኩናት ዝጽምዶ ከም ዘትረፎን ዓብዪ ስትራቴጂካዊ ረብሓ ንቀርኒ ኣፍሪካ ንህዝቢ ሰሜን ድማ ብፍሉይ እናበለ ዝጠቅስ እዩ ዝማለት ድማ ፋኖ ነቲ ናይ ኣምሓራ ሚድያ ነቲ ጽምዶ ብትክክለኛ መንፈሱ ተቀቢልዎ ኣሎ እቲ ኣወዳድባ ናይቲ ጽምዶ ድማ ክሳዕ ክንደይ ብድሕሪ መጋረጃ ስራሕ ይሰርሕ ከም ዘሎ ነዚ ንሕና ንሪኦ ዘለና ጥራይ ኣይኮነ ብድሕሪ መጋረጃ ምስ መራሕቲ ናይ ፋኖ ምስ ፖለቲከኛታት ናይ ኣምሓራ ምስ ናይ ኦሮሚያ ናይ ካልኦት ምስ ኩሉ ብድሕሪ መጋረጃ ብዙሕ ስራሕ ይካየድ ከም ዘሎን ኣብይ ኣሕመድ ድማ ከቢድ ዝኾነ ሸቐልቃል ዝፈጥር ኩነታት ተፈጢሩሉ ከም ዘሎ እዩ እዚ ነፍሱ ዝኻለ ራዕራዕ ኢትሉ ዘሎ ንዓቢ ምዃኑ ምግንዛብ የድሊ እቲ ኩነታት ድማ ብኡ መንፅር እናቐፀለ ይኸይድ ኣሎ ሓደ መዓልቲ ድማ ንኣብይ ኣሕመድ ኣብ ገዛ ኣፍ ደገ ገዙ መፅኦም ኳሕ መን እዩ እንዳ ኣብይ ኣሕመድ ድዮም ክብልዎ እዮም ካብታ ጥዕምቲ ጥቃሱ ድማ ብር ከም ዝብል ክገብርዎ እዮም ወል
ማስ ክትከውን እያ እዚኣ ጉዳይ እዚኣ ንፈልጦ የብልና but that is going to happen one day ንቐፅል ኮንስቲትዩንሲቱ ማህበራዊ መሰረት ይኮን ትግራይ ማህበራዊ መሰረት እንታይ ዘለኹም ኣግባብ ዘለዎ ስምምዕነት ኣግባብ ዘለዎ ክኾን ኣለዎ ማለት በቃ anything ክዛረበሎም ኣብዚ ልዩ ዕፂፍዋ ኣነ ግን ካብዚኣ ኣይወርድን እዩ ከመይለም ክወራረዱ ሹመት ምስ ሓስካስ ከይተዛረብን ኣዲስ ኣበባ ኣየትወነን ክትብሎ ከለካ ኣብዚ ሓቂ ትግራይስ ዓይነ መድፋእ ጠፊእዋ ናይ ንዕቐት ደረጃ ድዩስ መሃይምነት ድዩስ ዲክታተርነት ተምፅቦ ነገር የብልኩምን ማለት ድዩስ ካሊእ ኣብዚ በፂቡ ከብል ዘሎ ባይዞይ ሰማዕናዮም ናይ ብክብሪ ኔጎሽየትድ ብዝኾነ መንገዲ ዝወርድ መጀመርያ ተዛረባ ሰሚኻ ኔጎሽየትድ ብዝኾነ በሎ ገይረ ግን ኣይወርድን እየ ዝበላ ነገር ኣላ ካብ ስልጣን ይወርድ እየ ዝበሃል ግን የለን ፀገም የለን ሃንድ ሼክ ተጋየርና ቻው ዘይክንበሃል ሰላም ዘይክንበሃል ንኽእል ኢና ግን ኣይወርድን እየ በሃል ግን ኣይከኣልን ወርድ እየ ኢሉ ተዛረበና ሓሳብ ቀይሩ በዚ ተዛረበና እያ እዚኣ ከመይ በዚ ኣጋጣሚ ሎሚ ሓንቲ ካብ ኣዲስ ኣበባ ዝነገሩና ኣሎ ኣዲስ ኣበባ ካብ ወዲ ወረዳ ወፃእ ዋላ ምረፁ ግን ግዜያዊ ምሕዳር የተፍርስዎ ዝብል ሓሳብ ካብ ብልፅግና ይመሰሉ ኣብዪ ቀሊል ሰብ ኣይኮነን ባይዘ ከደናገር ግዜ ክገዝእ እስካብ መረፃ እንዲሁ ኣብዪ ኣሕመድ ንወዲ ወረዳ ዝሃቦ 2 ወርሒ እያ እንደምን ኢልካ እስካብ መረፃ ንትግራይ ኣድስክላ ሓዘለይ ኣሲርካ ሓዘለይ ክራይሲስ ኣክቲቪቲ ነገር ካብ ሚድያታት እውን ዝተፈላለዩ ኣክቲቪስታት ቁፃር ሚድያ ተኻሬ ዓውዓ ኣብለለይ እንደምን ኢል እዛ መረፃ እዚኣ ክውዳእ እየ 50 ሚልዮን ተመዝጊቡ ይበሃል ኢትዮጵያ 50 ሚልዮን ዳርጋ ፍርቂ ህዝቢ ኢትዮጵያስ ተመዝጊቡ ልዕሊ 18 ዓመት ኮይኑስ ተመዝጊቡ ትግራይ ተመዝጊባ ኣምሓራ ተመዝጊቡ ኦሮምያ ተመዝጊቡ ኩሉ ይበሃሉ ትሪኢልካ ትጎስጓስ ኣብዚ ድማ ቀጥፍ ኢለ ናይ ጎንደር ውፅኢት ኣትየሎ ተባሂሉ ባይዘይ ናይ ጎንደር መሪፃት ኦረዲስ ናብ ብሄሊኮፕተር ኣምፅኦም ኣለዉ ንደብረ ዘይት ንቢሾፍቱ ተዘይሰሚዕካ ትማል ብሄሊኮፕተር መሪፁ ዓይነት ውሽጣዊስስ ኮረጆ መሊኦም መፅኦም ኣምፅኦም ኣለዉ ኣጀንዳና ስለዘይኮነ ሓልፎ ኢና እዚ ነገር እዚ እንታይ ዝለና ንወዲ ወረዳ ይዛረቡ ኔጎሽቲንግ ኣይሜን እዞም ሲግናተሪስ ይዛረቡ ይብለና ዘሎ ክተብል ሓደ ንእሽተይ ድሌቱ እንታይ ይብለና ከም ዘሎ ብዝኾነ መንገዲ እንታይ መስለካ ስታሊን ሕዚ እቲ ብጣዕሚ ከይረሳዕ ሕዋታ ኔጎሽት ትበሃል ያው ብእንግሊዝኛ ከይንወስዶ ኣብ ዝርርብ ኣብ ክትዕ ተመስረተ እየ ኣነ ክወርስ ደሊ ዝለና ንመን ተዘራሪብካ ዳኢኻ ምስመን ተኻቲዕካ ምስመን ኔጎሽት ጌርካ ዳኢኻ ካብ ሙሉ ነጋን ካብ ብርሃን ባላይ ሳልሳይ ምስለኒ ኮይንካ መፂኻ እንተልካ ከዓ መልሲ የለን ንምንታይ እቲ ኔጎሽት ዝብሎ ዘሎ ይመስለካ ትዝርርብ ዝብሎ ዘሎ ይመስለካ ቲንክ ኤግዛክትሊ ናይቲ ቃል ትርጉሙ ሓደ ግዜ ዲክሽነሪ ትርጉም ስለ ዘይረአኹ ኢለ ኣካዳሚካሊ ክወገደኒ ማለት ኔጎሽት ማለት ዝርርብ ይመስለኒ ሚኢት ይመስለኒ ትክክለኛ ስሙ ወይ ናብኡ ዝቐረበ ድርድር ማለት እዩ ፅቡቅ ድርድር ማለት እዩ ፅቡቅ እዚ እቶም ኣብ ዓፋር ዘለዉ ሽፋት ዕጡቃት ናይ ሓደ ሳንቲም ክልተ ገጽታ እዮም ፀረ ሰላም ህዝቢ ትግራይ እዮም ተሰሊፎም ዘለዉ ሓውና ሓው ክቃተል ኣቦን ወድም ክቃተል ሓፍትን ሓውን ክዳመ ወይ በዓል ገዛኣ ናብ በዓል ትገዝኡ ናብ ደቁ ክትኩስ እዮም ዘዳልውዎ ዘለዉ ስለዚ ኣግባብ ቃልስናት ኣይክኸውን ዘለዎ ንሕና ነቲ ነብኡ ኩሉ ዝኸደ ኩሉ ኣይኮናን ምስኡ ኣይኮናን ክላተን ኣንፈትና ግልፂ እያ ናይ ተኽላይ ዝበላ ዓቕምና ዝርክብ ሓድነትና ዘስጥም ኣፈላላይና ዘፅብብ ክኸውን ክኽእል ኣለዎ ተደናጊሩ ዝኸደ ቅሬታ ፈጢሩ ዝኸደ ብስምዒት ዝኸደ ኣካልና ናብ ባዕልና ክንወርሶ ክንኽእል ኣለና ኣብቲ ተራሱ ኢሉ ምንም እንትን ዘይብሉ ማለት እየ ደኾን ኢሉ ስኢሉ ዝኸደ ኣብዚ ብዝኾነ ይኹን መንገዲ ክንዋገ ዘለና ይመስለኒ እውን ክንሪኦ ኣለና ክንፈትሖ እውን ኣለና ከም ውዲ እውን ልብዕ ቢና ከም ህዝቢ እውን ልብዕ ቢና ፀላእትና እውን ነዚ ስለዝኾነ ዝብለፅ ዘለዎ ኣብዚ ጉዳይ እዚ ክንሪኦ ኣለና ነዚ ከምዚ ዝበለ ናብ ሓዊ ከኣቲ ነቲ መንእሰይ ዘሳውሩ ዘለዉ ዝመርሑ ዘለዉ ግን ማለት እንታይ እዩ ፈሊጡ እያ ዝደቀሰስ ተነቕነቕካዮ ይሰምዕ ዝበሃል ነገር እኒአ ፈሊጦ ድምፃዊ ቴዲ አፍሮ ላይ እየደረሰ ያለው ጫናና ወከባ ህግን በጣሰ መልኩ ይበልጥ አደገኛ እርምጃ ወዳለበት ደረጃ መሸጋገሩን ዘግቤላችኋለሁ። የፌዴራል ፖሊስ የደንብ ልብስ የለበሱ መሳሪያ ያጠቁና በፌዴራል ፖሊስ ተሽከርካሪ መቶ ከምዚ ኢሉ እናቐፀለ ከሎ በቲ ካልእ ድማ ናይ ቴዲ አፍሮ ጉዳይ ድማ መመሊሱ እና መዛረብ እናኾነ ይመፅእ ኣሎ።
ኣብ ልዕሊኡ ዝግበር ዘሎ ዘይ ሕጋዊ ኣካይዳ ድማ ንብዙሕ ነገራት ኣብ ኢትዮጵያ ዘሎ ፌክ ዝኾነ ኣካይዳ ኤክስፖዝ ዝገብር ኣብ ኩነታት ይፍጠር ኣሎ እዮም ዝብሉ ዘለዉ እዚ እንታይ ዘርኢ ኣብይ ኣሕመድ ሕጊ ከም ዘሎን መሰል ናይ ጋዜጠኛታት መሰል ናይ ዜጋታት ከም ዝሕሉን ገለመለን ከፍልጥ እንዲ ዝፍትን ግን ኣብዚ ከምዚ የለት ኩነታት እዮም ዝረኣዩ ዘለው ሓደ ካብኡ ድማ እቲ ስቱድዮ ናቱ ከም ዝደበለን ብዙሕ ኣብ ልዕሊኡ እውን ብፍላይ በቶም ኣክቲቪስትስ ናይ ኦሮሞ ናይ ሞት መፍርራሕ እውን ይግበር ከም ዘሎን እቲ ጉዳይ ድማ መመሊሱ ወላ ነቲ ብልፅግና ዝበሃል ናይ ብሓቂ ሸቐልቀል ኢትሉ ከም ዘሎን ናብ ካልእ ፓብሊክ አፕራይዚንግ ናብ ናይ ህዝቢ ምልዓዓል ከይሰግር ድማ ብዙሕ ፍርሂ ከም ዘለዎ እዩ ዝንገር ዘሎ እቲ ጉዳይ ድማ ፋር ፍሮም ኦቨር ነዊሕ እዋን ክቕፅል ዝኽእልን ሴንሲቲቪቲ ናቱ ድማ እናበርትዕ ዝኸይ ዘሎ እቲ ጉዳይ ናብ ካልእ ነገር እውን ክቕየር ዝኽእል ምዃኑ እዩ ዝንገር ዘሎ እዚ እውን ሓደ ካብቲ ኣብ ኢትዮጵያ ኣዛራባ ኣርእስቲ ኮይኑ ዘሎ እዩ ናይ ጉዳይ ናይ ቴዲ ኣፍሮ ናብ ሓደ ነገር ኣይበፅሕና ኣሎ ግን እቲ ነቲ ፖለቲካል ላንድስኬፕ ናይቲ ዓዲ ግን ሼፕ ዝገብር ዘሎ ጉዳይ ምዃኑ እዩ ዝንገር ዘሎ ካልእ ሓንቲ ኣብዚኣ ክበኩም ደልየ ዘለኹ ብዙሕ ትዕስተ እንዲደለኒ I have to be selective ነዚያ ምንስማያ በዚያ ጌርና ነዞ ብዛዕባ እዚኦም ኣብዚ ደ ኢኮኖሚስት ዝበሃል መፅሄት ብዛዕባ ምርጫ ናቱ እንተዛሪቡ ነይሩ ኣብይ ኣሕመድ ፌር ዝኾነ ምርጫ ክገብር ከም ዘሎ ስእሊ ክገብር እዩ ዝደሊ ዘሎ ግን ኣገይን ፌክ ዝኾነ ከምዚ ጥዑይ ምርጫ ዝገብር እዩ ክመስል ዝፍትን ዘሎ ግን ፌክ እዩ እቲ ምርጫ ምክንያቱ መሰል ናይ ዜጋታት ፀቂጡ ዝኾነ ይኹን ናይ ምርጫ ኣንፈት ኣብ ዘይብሉ ዓዲ ምርጫ ክካየዱ እሞ ብገይሩ ኣብታ ኩረሻ ስልጣን ክቅፅል እዩ ዝደሊ ዘሎ እዮም ዝብሉ ዘለዉ ካብኡ ቀፂልና ነዚያ ስምዕዋ ሀምሳ ሚሊዮን መብለጥ የለበትም ብሎ የሚያምን ሰው ነው አብይ። እሱን እንኳን አነሳኸው፣ እውነት በጣም ነው የማመሰግነው እሱን ስላነሳኸው። እሱን በተመለከተ አስተያየት ብትሰጥ ደስ ይለኛል። አንዴ አሁን ምን እንደገና ዛሬ መቼስ ያው መረጃዎቻችንን እያስታወስን ስለሆነ በእኔ ሰምቼ የነበረው በአባዱላ አንድ የሰርግ ስነ ስርዓት ላይ አብይ አህመድ ተገኝቶ ያለው ነገር ነው። እሱን ግን አሁን ለቅሶ ነው ያልከኝ፣ በለቅሶ ቤት ነበረ ለቅሶ። ኦኬ፣ ይሄን ሰው መስማት አለበት። ሪሊ ምንድን ነው ያለው? ይሄ አሁን እየተካሄደ አሁን አንዳንድ ነገር ስናቀርብ ማለት ነው አውትላንዲሽ ይመስለዋል ሰው፣ ዝም ብለን በጥላቻ የምንል ይመስለዋል። ግን እኔ ዲፖፑሌሽን የአብይ አህመድ ፖሊሲ ነው ብዬ ካልኩ ቆይቷል በጣም። ምክንያቱም ጥያቄ ከመመደ እዛ ዘረባ እዚኣ ኣብ ቅድሚት ትንቅፍ ኣቢልያ ነይረ ኣዝያ ኣገዳሲ ዘረባ ድማ እያ። እንታይ እዮም ዝብሉ ዘለዉ ዶክተር መልኪሳ እንታይ ይብል ኣብይ ኣሕመድ ንኢትዮጵያውያን እንተተኻኢሉ ናብ 50 ሚሊዮን ክመልሶም ይደሊ ከም ዘሎ ቁፅሪ ናቶም ማለት እዩ። ዓብይ ዲፖፑሌሽን ነቲ ህዝቢ ዋሕዲ እቲ ህዝቢ በዚሑ ስለ ዘሎ ከጉድሎ ኣብ ሓደ እንዳ ሓዘን ናይ ኣባዱላ ድዩ ገለ ብሕቡእ ዝበሎ ዘረባ ከም ዝነበረ ይጠቕሱ። ኪኑ ግን ካብቲ ንሶም ዝብልዎ ዘሎ ገምጋማት ክትሪኦ ከለካ ቢልጌትስ ኣብቲ ዓዲ ሓደ ዓብይ ዕዱምን ብዙሕ ኢንቨስትመንት ትገብር ዘሎ እዩ። ቢልጌትስ ድማ ብምንታይ ዝፍለጥ ህዝቢ በዚሕሎ ህዝቢ ክጎድል ኣለዎ ዝብል እምነት ዘለዎ እዩ። እቲ ንሱ ዝገብሮ ቫክሲንስ ይኹን እቲ ንሱ ዝገብሮ ኣብ ሕርሻ ኢንቨስትመንት ይኹን ኩሉ ከመይ ጌርካ ንህዝቢ ተጓድል እዩ። ኣብይ ኣሕመድ ድማ ኩላቶም እቶም ንህዝቢ ከጉድሉ ዝደልዩ ስታብሊሽመንት ቀዳሞት ምስኦም ሰርሑ። ስለዚ ኣብይ ኣሕመድ ንህዝቢ ኢትዮጵያ 30 ሚሊዮን ኢሉ ባሕሪ ንክረክብ ፕሮፓጋንዳ ዝገብሮ እምበር እቲ ኩናት ዝግበር ዘሎ ብጥሜት ዝመውት ዘሎ ህዝቢ ኣካል ናይቲ ፕላን ናቱ ማለት እዮም ዝብሉ ዘሎ። ኣብ ትግራይ ብዙሕ ሰብ ብኩናት መይትዎ ኣይሓዘነን ተሓጒሱ እዩ ዘሎ ህዝቢ ይጎድል ስለ ዘሎ። ኣብ ክልል ኣምሓራ ብድሮናትን ብገለን ሰብ ይሃልቕ ኣሎ፣ ብጥሜት ሰብ ይመውት ኣሎ። ፅቡቕ እዩ፣ ኣካል ናይቲ ስትራቴጂ እዩ። ኣዲስ ኣበባ እንታይ ይገብር ኣሎ እንድሪኢኹሞ ድኻታት ካብቲ ቦታ ኣውፅዩ ብሃብታማት ይትከአሎ፣ እቶም ድኻታት ድማ ብካልእ ወላ ብጥሜት ድዮም ወላ ብካልእ ይሞቱ። ንድኻታት ከኣልይሉ ፕሮጀክት የብሉ ንሱ ንድኻታት ካብ ድኽነቶም ከተንስእ ዘይኮነስ ንድኻታት ክፀርግን ከኣልን ትኽኢሉ ድማ ከጥፍን እቲ መደብ ናቱ ትውግን ወረውግን ድማ ነቲ ፕላን ናቱ ፐርፌክትሊ ማች ዝገብር እዩ እዮም ዝብሉ ዘለዉ። እቲ ስትራቴጂክ ዲፖፑሌሽን ወይ እውን ዲፖፑሌት ምግባር ነቲ ሃገር ድማ በአጀንዳ ይተሰርሓሉ ዘሎ እዮም ዝብሉ። ናይ ብሓቂ ዘሕዝን እዩ። የጻፉ በጣም ሰፊ ዘገባ ነበር ስለ አብይ አህመድ። አብይ አህመድ ከጠቅላይ ሚኒስትር ይልቅ የሪል ስቴት ደላላ ይመስላል ያለበት ዘገባ ነው። እዛ ላይ ምዕራባውያን እኮ አውትሶርስ ቢያደርጉልን ጦርነቶቻቸውን እኛ ልንወጋላቸው እንችላለን። ምክንያቱም ኢትዮጵያውያን የምዕራባውያንን ያህል ስለ ልጆቻቸው መሞት አለመሞት ያን ያክል ግድ የላቸውም ብሎ መናገሩን ተንተርሼ ነው። ፕላስ በአደባባይ ፓርላማ ላይ እኛ ከፈለግን ከአፍሪካም ጋር መዋጋት እንችላለን፣ ምክንያቱም 3/4 ጊዜ ከ50 ሚሊዮን መብለጥ የለበትም።
እጥር ምጥን ያለች የህዝብ ቁጥር ያስፈልጋል ለኢትዮጵያ ህዝብ። مساكين إثيوبيان هسه بزكات فاميو كل تجربوا دحري قريب كاري خايو كوينات موداتا زي بلون كون ابناتهم ترايدي كونس ولا ابنا امريكا نيروبان كوينات سبك سدد كمزدلن نعم شيء كمزدلن مس افريكا ملؤون كواغا كمزدلي بزع غزي اب كوينات اب سومن كمزو تهدرات تقبر تخلي قبل كله اكلنا يجندو حزبو كغودللو سلازي خل اب كوينات ربحا يرعيو يمزلو زلو وي جود كميز بلا غربيتي زلنا نحنا حزبنا كمي غير يبزح نبل لساتهم دما سدما كمي غير حزبيه غدل زبل مراحي زلا بابينا يسترنا بك املاخسي كابز سبزيه غلاغلنا انا نبل مالتي كغبره زخل ነገር يبلون دي ግን صرق يلو سبز ليلنا انت زخل كندا كسع كندي صبو ነገር مخونه نخبل يله مغصب زياس كسمعوا لي نقرا من قدنا زيها ተጋሩ እንባል ሰላም እዩ መዝሙርና ሓደ እዩ ዕላማና ሓደ እዩ መስመርና ስለዚ ሁሉና በሰላም ክንነብር ሰላም እንዘምር ካብ ዓይን ሓሳድ ይድሕነና ንሕና ኤርትራውያን ተጋሩ እዚ ናይ ጽምዶ ቪድዮታት ካብ ብዙሕ ኣገራሚና ኮነ ይድመጽ ዘሎ ይቐጽልዎቶም ከም ትገብሩ ዘለዎም ብአርቲፊሻል ኢንተሊጀንስ ንሰላም ዝሰርሕ ኩሉ ነተባብዓዮ ኣይነውቲ ፕሮፓጋንዳ ሰብ ከም ዝከውን ስለዝኽእል ገለገለ ዝብል ሰብ ኣለኖ ሰላም ንሰላም ዝሰርሕ ኩሉ ግዜ ኣታክዕሉ ተጋሩ ጎረቤትና so there is no problem. Yes, I know ti ፍርታት ኣሎ ብትዝቢ ዝግን ቀሲልካ ዝፍታሕ እዩ ኩሉ ነገር ኣብ ሓደ ለይቲ ጽምዶ ማለት ካብኮ ተጋሩ ህርጉ ኢሎም ናብ ኤርትራ ዝኣትውሉ ኤርትራውያን ድማ ህርጉ ኢሎም ናብ ትግራይ ዝኣትውሉ ንብል የለና ሕጊ ዘሎ ስቴፕ ባይ ስቴፕ ዝኸይድ ዘሎ ድሮፕ ባይ ታውን ሪና ኣለና እዚ ጽምዶ ካብ ዝጅምር ልዕሊ ዓመት ሕሊፍ ኣሎ ስለዚ እቲ ዝረአ ዘሎ ኩነታት ናብ ፍቕርን ናብ ስኒትን ዝኸይድ ኣይነፍርሃዮ ክብል ኢለ ኩነታት ኣብ ስራ ከላ ሓንሳብ ናይ ቃዛ ኩናት ሓንሳብ ናይ ዩክሬን ኩናት ወደተወለ ተቀመጡ ከለው እቲ ምስ ኤርትራ ክንገብረና ኢሎም ዝነበሩ ጽምዶ ቁርብ ድዛሕ ተለገሲሉ ማለት እዩ ግን ኣብታ መጀመርያ ደብዳቤ ተመሊስና ናይ ፕረዚደንት ዶናልድ ትራምፕ ንፕረዚደንት ኢሳያስ ኣፈወርቂ ንዝሓለፉ ጊዜያታት ብዘርም መንገዲ ኣብ ምክብባር ዝተመርኮሰ ክልቲያው ዝምደና ንኽንሃንፅ መንግስቲ ሕብራት መንግስታት ኣሜሪካ ድሎትያ እዩ ዝብል ምስለና እንተዘይ ደጋጊ ማለት እዩ እቲ ተንቃላት ኣገደስ እየን ሕጂ ምክንያቱ ብዙሕ ዓይነት ናይ ጌታ ናይ ጊላን ዝምደና ስለ ዘሎ ዝዓለም እዚ ኣብ ምክብባር ዝተመርኮሰ ዝብል ነገር ምጥቃሱ ሪዞኔት ዝገብሮ ነገር ኣለዎ ነቲ ሓደ ካብቲ ዘባሰ ንኤርትራን ኣሜሪካን ኣብ ውሽጢ ጉዳይና ከይኣተውኩም ሉላውነትና ከይጋሃዝኩም ኣብ ምክብባር ዝተመርኮሰ ርክብ ንምግባር ድልዋት ናይ ባል ስለዝነበረ እዩ ስለዚ እዚኣ ሓንቲ እያ ማለት እዩ ካልኣይ ንዝሓለፉ ጌጋታት ብዘረብ መገዲ ምባል ወራ ተጋጊና ነርና ኢሎም ኣብ ልዕሊ ኤርትራስ ገበን ፍፂምና ኣይበሉ ዳእምር ኢምፕሊሲትሊ ወይ ከዓ ብሓፈሻዊ ኣገላልፃስ ዳርጋ እዮም ዘለዉ እቲ ሕሉፍ ዝምድና ኤርትራን ኣሜሪካን ብዙሕ ጌጋታት ድልቦ ንሳቶም ንሕና ከዓ ፍዒ ንብሎ በዚ ዝድለ መድረኽ እዩ ነይሩ ስለዚ ንዕኡ ካብኡ ብዓይነቱ ብዝተፈለየ መገዲ ክንፀምድ ዘለና ናተይረዳእና ነታ ዝጠበ ማለት እዩ ሕጂ ኦፍኮርስ ዓመት ይገሉ ፕረዚደንት ትራምፕ ኣብ ስልጣን ካብ ዝመፅእ ብዛዕባ እዚ ጽምዶ እዮም ዝዛረቡ ዘለዉ ናይ ብሓቂ ጽቡቕ ዘረባ እዩ ብዙሓት ኤርትራውያን ነቲ ኩነታት ብኣወንታ ሪኦም ኣለዉ ኣምላኽ ይተሓወሶ ጥራይና ክንብል ንደሊ ካብ ቀፂልና ገለ ዜናታት ናይ ልምዓት ድማ ክንርኢ እዚ እዞም ናይ ዩኤን ኤጀንሲስ ኣብ ኤርትራ ክሳዕ ክንደይ ጽቡቕ ስራሕ ይሰርሑ ከም ዘለዉ ዓብዪ ኮምፕሊሜንት ክንገብር ንደሊ ምናልባት ምዚ ሕጂ ዘሎ ኩነታት ከምዚ ዓይነት ቪድዮታት ድማ ገዳሲ እዩ እዚ ንሪኦ ዘለና እውን እዚ ሆስፒታል እዚ ኣብ መንደፈራ ዘሎ እዩ እቲ ብምንታይ ፓወር ዝኸውን ኢሎም ኣለዉ ብሶላር ፓወር እዚ ናይ ሶላር ሆስፒታላት ናትና ንሕና እኳ ብዘረባ ብቲዮሪ ተዛሪብና ነርና ኢና ግን ብተግባር ክንሪኦ ከለና ድማ ዓብ ደስታ ይስማዓና ከም ትሪእዎ ዘለኹም ናይ ፀዓት ፀገም ኣብ ዘለናሉ ግዜ ኣብ ዝያዳ ኢንቨስትመንት ክኸውን ዘሎ ኣብ ኤርትራ ከም ዝትሪእዎ ዘለኹም ናይ ሶላር ፕሮጀክትስ እዩ በዚ መንገዲ ሆስፒታላትና ቤት ትምህርታትና ብፍላይ እዞም ናይ ዩኤን ትካላት ብዝገብርዎ ዘለዎ ሓገዝን ደገፍን እዚ ነገር እዚ ምስ ግዜ እቲ ዝበለፀ መፍትሒ ንኤርትራ ክኾና ዝኽእል እዩ ነዚ ብምርኣይና ጥራይ ከማን ከም ሓደ ዓብዪ ኣወንታዊ ስጉምቲ ንቅድሚት ክንሪኦ ንኽእል
this would be the most beautiful projects ኣብ ኤርትራ ማለት እዩ ኣብ ብዙሕ ቦታታት እዚ ናይ ሶላር ፕሮጀክትስ እናሰሰነ ይኸይድ ከም ዘሎን ሕክምናታት ናትና ብሰንኪ ናይ ፀዓት ዘይምህላው ክንደይ ሽግር የጋጥም ከም ዝነበረ ትዝክርዎ ትኾኑ ኢኹም ስለዚ እዚ ሶላር ተሎ ድማ ነዳዲ ተወዲዩ ነዳዲ ከቢሩ መርከብ ኣያተወትን ክትብል ኣይትኽእልኒ ፀሓይ ካብ ዓድና ንኣምላኽ ነመስግነሉ ግዜ ክኸውን እዩ ስለዚ ገለ ካብቲ ንደልዮ ዝነበርና ናይ ሕልሚ ንሓልሞ እውን እንተኾነ ከምዚ ዓይነታት ሆስፒታላትና በዚ መልክዕ ብሶላር መንገዲ ሕክምናታትና ቤት ትምህርታትና ከምኡ እንትኻለ መንግስታዊ ቤት ፅሕፈታት ብከምዚ መንገዲ እንተተበፂሑ ኤርትራ ናይ ብሓቂ ርእሰ ምርኮሳ ዝብል ናብ ትግባረ ለዊጣቶ ክንብል ንኽእል ኢና ምክንያቱ ሰዓት ክሳብ ዘይብልካ ናትካ ርእሰ ምርኮሳ ክትብል ኣይትኽእልን ነብሰይ ክኢለ ክትብል ኣይትኽእልን ኢኻ ምክንያቱ ሕርሻ ፈትን ወላ ጣሕኒት ፈትን ሰዓት ተዘይብልካ ኩሉ ይሰርሑን እዩ ስለዚ መጀመርያ ሰዓት እዩ ክመፅእ ዘሎ ነቲ ሰዓት ማስተር ምስ ገበርካ እቶም ካልኦት ትገብሮም ኩሎም ትርጉም ክቡኻ ይኽእሉ ስለዚ ኤርትራ ድማ ፀሓይ ኣለዋ ኣብ ፀሓይና ዝተመርኮሰ ከምኡ ድማ እቲ ዜጋታትና እውን ብዓቕሚ ይገብር እዩ ኩሉ እቲ ጉዕዞ ግን እናተመላለአ ዝኸይድ ምዃኑ ክትግንዘቡ እዞም ናይ ዩኤን ኤጀንሲስ ድማ ዩኒሴፍ በሎ ፋኦ በሎ እቲ ዩኤንዲፒ በሎ ኩላቶም ዝገብርዎ ዘሎ ስራሓት ድማ ብሓቂ ተስፋ ዝህብ እዩ ልዕሊ ኩሉ ድማ ነቲ ስርሖም ኣብ ሶሻል ሚድያ ዝገብርዎ ኣበርክቶ ድማ ከም ዓብይ ኣበርክቶ እየ ዝርያነ ምክንያቱ ኣብ ኤርትራ ፕሮግረስ ከም ዘሎ ለውጢ ከም ዘሎ ፅቡቅ ነገር ከም ዘሎ እውን ፖስት ምግባር የድሊ ምግባር ጥራይ ኣይኮነን እዚ ንነብረሉ ዘለና ዘበነ ምዕባለን ግስጋስን ዘበነ ሚድያን ስለ ዝኾነ ነቲ ትገብሮ ዘለኻ ኣብ ሚድያ ምምፃእ ወላ እውን እቲ ቴክኖሎጂ ናትካ እቲ ኤኣይ ብዛዕባኻስ ፕሮግረስ ኣለዋ ድ የብላ እንተ ዓዲ እንድሕሪ ሂብካዮ ጥራይ ክነግር ዝኽእል ሰብ ሎሚ ጉግል ምግባር ገዲፍዎ እዩ ጉግል መፅሓፍካ ብኤኣይ መልሲ ዝባካ እንድሕሪ ሓበሬታ ዘይተውርድ ኣለኻ ኤርትራ ናይ ምዕባለ እንታይ ፕሮግረስ ተል ናቲንግ ክብለካ እዩ ትዝቢ ድማ ብገይሩ ተስፋ ይቆርፅ ስለዚ ነቲ ዝግበር ኣብ ሚድያ ምምፃእ እውን ኣገዳሲ እናበልኩ ናይ ሎም ኣርስታ ኣብዚ ክርውድእ ክፍትነ ላይክ ምግባር ሼር ምግባር ርኢቶኹምን ሓሳብኩምን ኩሉ ግዜ ብሃናፅ መንገዲ ግደፉ እዚ ናይ ሰላም መንፈስ ድማ መወዳእቱ ከርእየና እቶም ዳዓል ትገብሩን ፀሎት ትገብሩን ቀፅሉ ክብለኩም ይደሊ ሰላም ንከባቢና እናበልኩ ድሓንኩኑ ተረሲዑ ልብታትና ፍቕሪ ወሲዑ ቀብረው ሕመትና ሰሚሩ ወንወይላና ዓሚሩ ድንግል ስምዒት መቐል ሕዲርዎ ንጣቕዒ ንዓይን ኣባይ ፅፍዒ ሰላም ንዓኻ ንወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰደኒ ግዳ ባሕሪ ኣዛውረኒ ብፍቕሪ